هاندبت أما جدن كلهم أبتغاهم كابز نبر حد هنزا بخمز ملكعو نخودق أبجاف زبصح ود 4 عامت هزان قلعة انت تريو انتي مسكبركم سلام كبرات بيتسب إزناي سدتنيا ناي مامودو غاساما مدنقنا هيوتو تغانفويو إذا سب مامودو غاساما يزبهل تولدلو أم معرباويت أفريكا هاجر ماريوشت انتغون هيوت قد أمسا زارتلون أبتا هاجر بزنبرة لعل تساقمن دخلنة مغنيات ناي بعلون ناي بيتسبون هيوت نمغيار بزبل تسفا كاب زنبرة اللو خبابي قديفو بموصا أزيو كبيدن حيال نزنبرة ناي بوركينا فاسون ناي ليبيان نويح مقد زاقوارز ناي برخا سدت نمكبارن ناو أوروبا نمأتاون قوريزو تلعلا أمودأ إزود عيسان حدن عامت من إسي ولاوكا كابت أشاقاري ناي سدت قعزون دحر ناو عدي إنجليز كوا تأتوا كابون دحر جنزاقوانفو كام تزحاسبو عينت هيوت زي كونس مأسرتن قلت عتعني نيرو أمودأ مامودو زقبر غيرو كابيت مأسرت دحر موزو تمليسو ناي برخاتات سهارا بمقراز ناو عدت آليان بمأتاو هيوتو قبر تجمرت دخون أبوون كام تزحاسبو كونا لديك على مامودو بزحوهم كي تنحى فرنسا نابز نبر عبحاو وسوق نبر بمحساب بأوروبا نقود أزرع سبتمبر 2017 كاب عدد آلينا فرنسا بممرح أبو مستنبر عبحاو كنبر جمرة أمودا كابزن دحاري نيرو حدا عالم زلن حقي أو نيمامود هيوت زبقوانفة زسب أما إسران شمونتن بقتلش من 18 عام تمرتي نيرو بقيحاتو نجارة نمدلاي قسقيسو قويتاي سلامو علن نيرو ناوناي فرنسا قدناتات يوتزق أما قدن كلون حدا زي لمدو مسنبد نجر أرحيقو يعزب بزون حدا ود 4 عامت هزان قلعة كمين نمنتاين كم زخانا بزي تفلت أملكعو كابتا أبارتاما أما برا وعيفو أبتريت تنتلتلون أمو تنحيت المنقو خوينو نمودا أوجاف بسيحنا باخي يعزبو أب تسعات بزحات نزه هزان تعزيبهم أزيوم تسنابيدو منتقونو توسنو دما نيت هزان هيوت نمتراف أب تتحت هنسا خوينوم نزو غرعان مغلاب أب حالواز صبي زنبر انتقونو እቶም ተረፉ ድማ እቲ ህፃን ንኸይወድቕ ኣብቲ ልዕሊ ህንፃ ኮይኖም ዝከኣሎም ኣብ ምፍታን እዮም ነይሮም እሞድኣ ናይ ዝወዲ 4 ዓመት ህፃን ቆልዓ ህይወቱ ንምትራፍ ኣብ ጭንቅን ኣብ ምድንጋራትን ኣብ ዝነበረሉ ሰዓት እዚ ካብ ማሊ ካብ ኣምላኽ ተላእኸ ወዲ 22 ዓመት መንእሰይ ሃንደበት ኣብ መገዱና ተጓዓዘ ንዝረኸቦ ወዲ 4 ዓመት ቆልዓ ርኡ ስለ ዝሓዘነ ከድሕኖ ከም ዘለዎ ፃዕሪ ንምግባር ክፍትን ጀመረ እሞድኣ ኣዝዩ ብዘገርም መልክዑ ልክዕ ከም ተሓቃዊ ስፓይደርማን ኣብ 30 ሴኮንድታት ውሽጢ ነዚ 4 ፎቕ ናብ ላዕሊ ነዊሕ ዝኾነ ህንፃ ብዘይዋን ሓንቲ ሓገዝን መከላኸልን ባእዳዊ ተፋሒኹ ናብ ላዕሊ ብምውፃእ ነዚ ወዲ 4 ዓመት ህፃን ቆልዓ ህይወቱ ኣብ ሓደጋ ብምእታው ብኸምዚ መልክዑ ህይወቱ ኣትሪፉሉ እዩ እሞ ደኣ በዚ ዝገበሮ ስራሕ ኣብቲ ሰዓት ንዓለም ኣዘራራቢ ኮይኑ ልዑል ዝኾነ ኣድናቖት ንክረክብ ገይርዎ እዩ ወላ እኳ ጽቡቕ ምግባር ንባዕልኻ እንትኾነ እዚ ሰብ ግን ብብዙሓት ኣካላት ክብርን ሞገስን ካብ ምርካቡ ብዝሓለፈ ብዙሓት በረኻት ናብ ናይ ማሙዳ ገዝ ሒዙሉ ዝመፀ እንትኾን ናይ ፈረንሳ ስፓይደርማን ዝብል ሳጓ ስም እውን ክወሃቦ ክኢሉ እዩ ነዚ ስዒቡ እውን ድማ እዚ መንእሰይ ካብቲ ናይ ፈረንሳ መራሒ ኢማኑኤል ማክሮን ፃውዒት ዝቐረበሉ እንትኾን ኣብ ቤተ መንግስቶም ብኽብሪ ተቐቢሎም ኣድናቖቶም ድሕሪ ምግላጾም ኣብ ፈረንሳ ንዘድልይዎ ነገራት ኩሎም ኣብ ጎኑ ኮይኖም ከም ዝድግፍዎ ብምዝራብ ናይ ዜግነት ክብሪ እውን ክወሃቦ ክኢሉ እዩ ኣብዚ ዘይቋረፁ ናይቲ ህያባቱ ተረፍ መረፍ ድማ ካብ ዝተፈላለዩ ናይ ዓለም ክፋላት ንማሙዱ ብዙሓት መገረምቲ ነገራት ኣስዒቦም ክመፅዎ ጀመሩ ናይቲ ዘድሓኖ ወዲ 4 ዓመት ህፃን ቆልዓ ኣቦ ንወዱ ንበይኑ ኣብ ገዛ ገዲፍዎ ብምውፅኡ ናብ ማእሰርቲ ዘብፅሖ እኳ እንተኾነ ናይቲ ህፃን ህይወት ንዘትረፈሉ ማሙዱ ግን ካብ ልቢ ተላዕለ ሞገስን ክብርን ከም ዘለዎ ዝገለፀ እንትኾን ምስ ተወዱ ኣቐዲሞም ኣብ መዘናግዒ ቦታ ከም ዝነበሩን ናብ ገዛ ድሕሪ ምእታዎም ድማ ኣስቤዛ ከም ዝተወድአ ስለ ተዓዘበ ናብ ቀረባ ናብ ዝርከብ ሱፐርማርኬት ውሕዳት ነገራት ንምዕዳግ ብምሕሳብ ቲቪ እናርአየን ዝነበረ ወዲ 4 ዓመት ህፃን ቆልዓ ኣብቲ ሳሎን ኮፍ ኢሉ እንከሎ ንብሕቱ ገዲፍዎ ይወፅእ ኮይኑ ግን ኣብቲ ሰዓት እዚ ኣቦ ልቢ ኢሉ ዘየስተውዓሎ ነገር እንተነበረ ናይቲ ደገ ኣፍ ማዕጾ ኣገፍቲ ናቢልዎ ስለ ዝወፀ እዚ ኩነታት ከጋጥሞ ክኢሉ እዩ እዚ ህፃን እውን ኣቦኡ ከምዘየሎ ምስ ዝዕዘብ ገዲፍዎ ዝኸደ ስለ ዝመሰሎ ስዒብዎ ንኽወፅእ ብምሕሳብ ናብቲ ማዕጾ ዋላ እኳ እንተኸደ ዕፁብ ኮይኑ ይጸንሖ እሞ ደኣ ኣብዚ ሰዓት ክፉት ኮይኑ ዝረኣዮ ናይቲ ባልኮኒ ማዕጾ እዩ ነይሩ እሞ ብቀጥታ በቲ ባልኮኒ ማዕጾ ከፊቱ ናብ ታሕቲ ንምውራድ እናፈተነ እዩ ነይሩ ኣብኡ ድማ ህይወቱ ናብ ሓደጋ ውዲቑ ከትርፎ ዝኸኣለ እዚ ኣቦ ወዲ 4 ዓመት ህፃን ወዱ ኣብ ገዛ ገዲፉ ንልዕሊ 1 ሰዓት ብምድንጓይን
ናብ ሓደጋ ስለ ዘውደቖን ንሽዱሽተ ወራሕቲ ናይ ማእሰርቲ ቅፅዓት ተፈሪድዎ ናይ ኣቦነት ስልጠና ብዝግባእ ንክወስድ ተበይኑሉ እዩ። ማሙድ እውን ንህይወተይ ከበለ ነዚኦም 4 ፎቕ ዝኣክል ብትብዓት ብምድያብ ናይዚ ህፃን ህይወት ከትርፎ ብምኽኣሉ ፈረንሳ ሜዳልያ ድሕሪ ምሽላማ ናይ ፈረንሳ ናይ ሓደጋ ሓዊ ህፁፅ ተፀዋዒ ኣብ ዝኾነ ብርጌድ ንኽፅምበር ብምዕዳም ናይ ስራሕ ዕድል ፈጢሮሙሉ እዮም። እዚ ብስርዓት ናይ መንበሪ ፍቓድ እውን ዘይነበረ ማሙዱ ኣብ 2018 ዓ.ም ናይ ፈረንሳ ሕጋዊ ዜግነት ካብ ምርካብ ብዝሓለፈ ኣብቲ ዓመት ኣብ ሎስ ኤንጀልስ ብዝዳሎ ናይ ቢኢቲ ሁማኒታርያን ኣዋርድ ብኽብሪ ብልጫ ክወስድ ተገይሩ እዩ። ብናይ ፓሪስ ከንቲባ እውን ተወሳኺ ብልጫ ዝተዋሃቦ ማሙዱ እቲ ከንቲባ እውን ናይ ፈረንሳ ስፓይደርማን ብዝብል ፀዊዖሞ እዮም። ናይ ማሙዱ ናይ ፈረንሳ ዜግነት ምርካብ ብብዙሓት ሰባት ኣዘራረቢ ኮይኑ ዝፀንሐ እንትኾን ብፍላይ ድማ እዚ ቅድሚ ምዃኑ ቅድም ኢሉ ኢማኑኤል ማክሮን ኣብ ፈረንሳ ካብ ዝርከቡ ናይ ስደተኛታት መዕቆቢ ካምፕታት ኩሎም ንክዕፀው ትእዛዝ ኣብ ዘመሓላለፈሉ ወቕት ብምዃኑ እንትኾን ብሓንቲ መልሓስ 2 ዘረባ ክገብሩ ኣገዲድዎም ነይሩ። እዚ እውን ልዑል ዝኾነ ወቐሳ ኣልዒሉሎም እዩ። ሓደ እውን ሓደ ስደተኛ ከም ሰብ ንኽቁፀርን ናይ ፈረንሳ ዜግነት ንምርካብን ናይ ግድን ከም ማሙዱ ዘይእመን ነገር ምስራሕ ወይ እውን ሄሮ ክኸውን እዩ ዝግባእ ክብሉ በቲ ትዕዘብቲ ዝገለጽዎ እንትኾኑ ማሙዱ ግን ኣብ ፈረንሳ ጥራይ ዘይኮነስ ናብ ወላዲት ሃገሩ ማሊ ኣብ ዝኸደሉ ሰዓት እውን ንሃገሩ ጽቡቕ ተግባር ስለ ዘፀዋዕን ሰናይ ተግባር ብምግባሩን ድሙቕ ዝኾነ ኣቀባብላ ክግበረሉ ክኢሉ እዩ። ብምቕጻል እውን ኣብ ማኮ ኣብ ዝርከብ ኣብቲ ናይቲ ፕሬዚደንት ቤተ መንግስቲ ውሽጢ ብኽብሪ ተዓዲሙ ብብዙሓት ኣድናቖትን ሽልማትን ተሰንዩ እዩ። ኣብቲ ፈለማ ናይዚ መንእሰይ ህይወት ሕልሚ ብዝመስል መልክዑ ተቐየረ እንትኾን ኣብ ሓንቲ ጊሓት ብዝመፀቶ ክብርን ህቡብነትን ግን ኣብ ልዕሊኡ ልዑል ዝኾነ ጸቕጢ ክሕድረሉ ጀመረ እንትኾን ወላ እኳ ህዱእ ዝኾነ ስራሕን ኣፍልጦን ክረክብ እንተኸኣለ በብመዓልቱ ካብቶም መድነቕቱ ንዝመፃሉ ክብርን ካብኡ እውን ብዝገብሮም ልዑላት ዝኾኑ ትሕትና ንማሙዱ ኣዝዮም ይጨንቕዎ ስለ ዝነበሩ ናይ ማሙዱ ህይወት ጽቡቕ ክትኮነሉ ኣይከኣለትን። ብናይ ኣውሮፓውያን ኣቆፃፅራ ኣብ ጁላይ 2018 ዓ.ም ማሙዱ ካብቲ ዝነበሮ ናይ ሓደጋ ባርዕ ተፀዋዕነት ስራሕ እኹል ዝኾነ ልምዲ ስለ ዘይነበሮን ነቲ ስርሑ እውን ብቑዕ ዝገብሮ ናይ ኮሌጅ ምህሮ ዘይነበሮ ብምዃኑ ነቲ ስርሑ ንክፀልኦ ዝገበረ እንትኾን እቲ ኣፍልጦ ካብ ዝመፆ ድሕሪ 3 ዓመታት እንዳሓር እውን ኣብ 2021 ዓ.ም ማሙዱ ሙሉእ ንሙሉእ ነቲ ስርሑ ብምግዳፍ ልዑል ዝኾነ ድሌቱ ናብ ዝነበረ ፊልም ምስራሕን መፅሓፍ ምሕታምን ካልኦት ናይቲ ሃገር መናእሰይ ብዛዕባ ናይ ስደት ሕማቕነት ንክምህሮም ዝነበሮ ድሌት ንኸሳኽዖ ክፅዕር ጀመረ። ኣብ 2023 ዓ.ም ሓዳር ገይሩ ኣቦ 2 ቆልዑት ንክኸውን ዝኸኣለ ማሙዱ ናይ ቤተሰብ ሓላፍነት ኣብ ርእሱ ድሕሪ ምውዳቑ ነቶም ሕልምታቱ ካብ ምጉያይ ንእሽተይ ጋእ ብምባል ኣብ ዝተፈላለዩ ትካላት ውሽጢ ጋርድ ብምዃን ብኮንትራት ኣብ ምስራሕ እዩ ዝርከብ። ኣብዚ ሕጂ እውን ኣብ ሞንትሮይ ብዝተገብረሉ ምቹ ናፃ ናይ መንበሪ ገዛ ውሽጢ ኣብ ምንባር ዝርከብ እንትኾን ኣብቲ ሰዓት እቲ ኣብ ሓደጋ ዝነበረ ህፃን እውን ኣብዚ ሕጂ ብዘለዎ ናይ ዕድመ መጠን ነቲ ብሂወቱ ከፀንሕ ዝገበሮን ህይወቱ ከጠዓዕም ዝሓገዞን በዓል ውዕለትኡ ንማሙዱ ምስጋና እናቕረበ ኩል ግዜ ዘይርስዖ ሰብ ከም ዝኾነ እውን ይዛረብ እዩ። ማሙዱ ሕጂ እውን እንተኾነ ናይ ወዲ ሰብ ሕልንኡን ሰናይ ተግባራቱን ንባዕሉ ከም ዝኾነ እናምሃረን ናይ ጀግንነት ኣብነት ከም ዝኾነ እቲ ተረፈ ህይወቱ እውን ነቶም ከምኡ ዝበሉ መናእሰይ ኣብነት ብምዃን ቀፂሉ እዩ። ሰናይ ተግባር ምፍጻም ንባዕልኻ እዩ እሞ መወዳእትኡ እውን እፅፊ ኮይኑ ከም እትረኽቦ እናገለጽኩ ኣብ ዘለናዮ ኩሉ ብሓልዮት ንንበር እናበልኩ ነዚ ቪድዮ ተፈቲኹሞ ላይክን ሸርን ምግባር ኣይትረስዑ። ናብዚ ቻናል ሓድሽቲ ዝኾንኩም ድማ ሰብስክራይብ ብምግባር ቤተሰብ ይኹኑ።